ሰላም ሰላም ሰላም፣ ከመይ ትቕንዩ? ሓንቲ ስእሊ እልፊ ቃላት ምስ ሃክ ዮሃንስ ኢኹም ዘለኹም። ከም ቀደምና ናብቲ መደብ ትኽ ኢለ ከእትወኩም፣ ብዙሕ ተኣሽሙ መእተዊ ኣይትድለዩ ኢኹም። ናይ ሎሚ ስእልና ደንዳኒ እያ ትብል። ሓደ ርኢኹም ኣለኹም፣ ጉስጢ ገይርና ሓንቲ ድሙ ምት ተበላስ፣ እታ ድሙ ከዓ ድልይ ድልይ ኣቢላስ ከማኣ ድሙ ምት ተብሎ። እዚ እንታይ ይበሃል? ድንደና ይበሃል። ነዛ ስእሊ እዚኣ ምስ ረኣኹ እንታይ ዘኪረ መስለኩም? ገዛውትና። ኣብ ገዛውትና ቀደም ከመይ ነይሩ መስለካ? ከም ገለ ኩዕሾ እናተፃወትካ ከለኻ ሓደ ነቲ ዓብ ወዲ ገዛውትና ናይሎን ደርጊሙ ሓዲግሉ። ንዓ ኢሎ፣ ና ና ኢሎስ፣ ፅፋዕ ገይሩ ታንካ ታንካ ሃሪምካኒ ንዓላ ድያ ስመክ ኢሎ። ስኸታ ገይሩ ትተሃርመ ጥውይጥውይ ኢሉ ካብቶም ንፃት ዝነበሩ ንሓደ ድሕሞቆ እሱ ኸዓ ባይ ተሃራራም ተኾይኑ ዳ ኢሉ ሕዛ ኢሉ ንዑ ኸዓ እሱ ንፍሓሉ ኢሉካ። ትተሃርመ ሳልሳይከ ዋ ደሓን። ኣብ መወዳእታ ናይ መን በፂሖም? እቲ ልዕሊ ኩሎ ወላ ሓንቲ ደይሕመቕ ኣነ ክኸውን ይኽእል እየ፣ I don't know። እሱ ከዓ ፅፋዕ ምስ ወሰደ እሱ ከዓ ተጠመተስ ድሕምቆ ሰብ ድየ የለ በይኑ ኣብቲ ገዛውቲ ኩሎም ድሕምቕዎ። ኣብዚ መሬት ጠንቀላዕላዕ ኢሉ ዋይ መሬት ኢኻ ተሕምቓ። ጠንቀላዕላዕ ኢሉ ኢሉ። እዛ ስእሊ እዚኣ ደዘከረትኒ ሕክያ እዩ እዚ። ቀደም ወዲ ሃለቃ ጫዓይ ዝበሃል ወዲ ገዛትና ነይሩ። እቲ ወደን ንማማ ሊባኖስ እዩ። ፍሉጥ ምድፋእ ዋልታ እዩ ዝበሃል። ፍሉጥ ወዲ ሹቕ እዩ። ኣብ ዘለኻያ ሰላም ወዲ ጫዓይ ዓርኪ፣ ኣብ ዘለኻያ እንድሕር ኣሊኻ ማለት እዩ። እዛ ሕክያ እንታይ እያ ትብል? እቲ ሓቀኛ ዛንታ ስለ ዝኾነ ኣብቲ ዓዲ ኣይነግረኩምን እየ። ግን እንታይ ድገብር እቲ ሰብኣይ? ኣብቲ እንዳ ስዋ ዓዲ እዩ። ኣብ ዓዲ ሲ ስዋ ሰትዩ ገለ መለስ ሕጂ ተጎራፊጦም እቶም ሰብኡት። ኣልዕል ኣቢሉ ሕጂ እቲ ሰብኣይ በትሪ ገይሩ ምጥ ኣቢልዎ። ዋ ክበኣሶ ኣይክእልን የሕምቆ እዩ እቲ ሰብኣይ። ተሲኡ ብለካ ጥምት ጥምት ኣበለ ዓዲ ምልእቲ እያ ከዓ ተሕምቆ ነቲ ሰብኣይ። ደሓን ገለ ኢሉ ሓሲቡ ሓሲቡ ጠሚት ድሃርሞ ሰብ ስኢኑ። በትሩ ልዕል ኣቢሉ ደሓን ኢሉ ይወፅእ። ናበይ ደኣ ኢኻ ኢሉ። ገዛይ። ተበሎስ። ኣነ ደይ ንሰበይተይ ብጀካ ንሰበይተይ ንመን ድሕምቕ ናብ ሰበይተይ ክኸይደ ኢሉ ናጎየ። እትው ኢሉ ገዝኡ እትው ኢሉ ተገዳም ዝበሃል ኣሎ፣ እዚ ናይ ማዕፆ ናይ ገዛ እትው ኣብል ኣሎ። ሰበይቲ ከዓ ሰንቢዳ ደሓን ዲና ዳ ዓለት ዲኺ ትፈልጢ ኣብ ሰውዲ ድሃረሙና ንዓኺና ንሃርም ኢሉ ተቐጥቀታ። ውይ ዓዲ ሙሉእ ተኣኪቡ ክፈት። እዛ ኩላ ዓዲ ተኣኪባ ተገዳም ገይራ ዓፂዎ እቲ ማዕፆ ናይቲ ህድሞ። ከበይቲ ክትክት ኣቢልዋል። ካልኦት ድሃረሞስ ንሰበይቱ ክትክት ኣቢልዋ። ደሓር ክፈቶ ክፈቶ ጎሊሎም ገልጠምጠምጠምጠም ናበለስ ተረጋጊኡ ፈኺሱ ወንዲ ኣልዕል ኣቢሉ ተገዳም ክፍቶ ኣቢሉ። እዚ ኩሉ ሰብ ህዱድዱድ ናበለ ወፂኡ ኣብቲ ገበላ ኮፍ መበሊ ኣለዎ ኮፍ ኢሉ። ፈኾሰና እንካ ኢሉ ይበሃል። ሕጂ ተሃርሞ ትድንድኖ እንድሕር ደይብልካ ኣይፈኹሰካን እዩ ኩሉ ግዜ። ቀደም ሰብኣይ ኣማራ ዘዳኽማ ሰበይቲ ነይራ። ማስ ምፅእ ኢሉ ኣቲ ምሳሕ እንዳቐርቢ ቦሶሮ ናበይ ደላ ሕታ እዚኣታ ገሰረጥ ገለ ይብሉ። ዝኾነ እንድሕር ተቐሪብዎ ኸዓ ሃ ዋይ ጥጥቖ ገለ መለ ይድብል። ከምኡ እዩ ምሻሎ በቃ ነታ ሰበይቲ ድሂልዋ እዩ። ሕጂ ሓደ መዓልቲ ነዳቓይ ስለ ዝኾነ ክነድቕ ኢሉ ከይዱስ እሳ ኸዓ ኮሎኪዮ ሒዛትሉ ከይዳ ፀብሒ ገይራ ገለ መለ ከይቆረሰ ከይዱ ገለ ኢላስ ከይዳ ኣብቲ ስራሕ ከይዳ ተሓተተትሉስ ኣብኡ እቲ ዓሙ ንዕኡ ኸ ኣታ ሙሽሙሽ ደንቆሮ ንዓ እንዶ ምፅእ እቲ ሸሓኒ ይብለስ ወይ ኣታ እዞም ሰብኡትና ኸ ሰብኡት ኣለዎም ድዩ ኢላ ሰንቢዳ ይበሃል። ሰሰብኣይካ ኣለካ ኩሉ ግዜ ድዳሃርመካ። እዚ ቡሊንግ ሲስተም እዚ ካብ ቀደም እዩ ነይሩ። ንኣብነት እዚ ድበልኩኹም እቲ ዓሙ ንዕኡ ኩሉ ግዜ እዩ ተኣሽሙ ድገብሮ። ንዓውፃ ኣኺ ንዓሉ መቅጫ ይኸይድ ይሰርሕ እንጀራ ስለ ዝኾነት ከይዱ ስኸ ሰበይቱ እንታይ ድገብራ ኣቲ ምፅአ እንዶ ኣቲ ምሽምሽቲ ባዕ ኣብሎ። ሰብኣይ ምስ ከደኸ እታ ሰበይቲ ንመን ትሃርሞ? ነቶም ደቃ ኣቱም ቁርሱሳት በዓል ኣዴኹም ትፈልጡ ደቂ እርምራይ ኣቦኹም ትጥፋእ ኢላ ቅንጥው ሕር ትተሃርሞ ቆልዓኸ ተሃሪሙ ገለ ኢሉ ውፅእ ክብል ከሎ ውፅእ ሰለፍቲ ገዛውቲ ንመን ረኸቦ? ነቲ ንኩሎም ንሕምቖም ንዓ ንዓ ኢሉ ለሶ ና ጫ ኣበሎ። እሱ ከዓ ነቲ ቆልዓ ኣታ ተገይረካ በዓል ኣዴኻ ትፈልጥ ላ ተሃራራሚ እያ ደላ ላዕሊ ንላዕሊ። እሱ ኸ ወዲ መን እዩ? ወዲ ተዓሙ ናይ ኣቦኻ ወዲ እዩ እሱ ኸዓ። እሱ ኸዓ ነዲኡ ኸይዱ፣ "ዋ፣ ላላ፣ መን፣ ወዲ ኹስታይ ላል።" እታ ሰበይቲ ኸዓ ትቕብል ኣቢላ ንመን? ንዓሚ እቲ ሰብኣይ። እቲ ሰብኣይ ካብ ስራሕ ስጎግ። እሱ ምስ ተሰጎጎ ኸ ናብ ሰበይቱ፣ ሰበይቱ ኸ ንወዳ፣ ወዳ ወፂኡ ኸ ነቲ ቆልዓ። እዚ ዘይውዳእ ቡሊ ናይ ዓውዲ ይበሃል። ኣብዚ ወዲአ ኣለኹ። ሃኪ ዮሃንስ እየ። ቻው።